ተፈላሊኹም ኢኹም፣ ሕማቕን ጽቡቕን ኣሕሊፍኩም ክትኾኑ ትኽእሉ ኢኹም። እዞም ሎማዓንቲ ዝነግረካ ነጥብታት ፊል ጌርካዮም ትፈልጥ እንድሕር ደኣ ኮይንካ ግን፣ ሕዚ እውን ኣብ ልብኻ ኣላ ማለት እዩ። ተፍቅራ ኢኻ። ክትኣምነሉ ዘይደለኻ ስምዒት ሎማዓንቲ ብዝነግረካ ነጥብታት እመነሉ ኢኻ። ሎማዓንቲ ብዝሰራሕኩልኩም መደብ ምኽንያት ካብ ልብኻ እንድሕር ተፍቅራ ኮይንካ፣ ነታ እትደልያ ጓል ኣንስተይቲ ከይድካ ፍቕርኻ ግለጸላ እሞ፣ እቲ ምዉቕ ፍቕርኹም ቀጽልሉ። ንመን ኢልኩም እሞ ክትፈላለዩ? እንድሕር ትፋተዉ ኮይንኩም፣ እንድሕር ትደላለዩ ኮይንኩም፣ እዞም ሎማዓንቲ ዝነግረካ ስዱሽተ ነጥብታት ድማ ኣብ ውሽጥኻ እንድሕር ደኣ ሃልዮም ኩሉ ግዜ ተተግብሮም እንድሕር ኮይንካ፣ ኢቨን ካልእቲ ጓል ኣንስተይቲ ረኺብካ ክትርስዓ ኣይትኽእልን ኢኻ። እዛ ናይ ህይወትካ ፍቕሪ ዝኾነት ጓል ኣንስተይቲ ድማ ካብ ህይወትካ ክትወጽእ ብቐሊሉ ክትስእና ከይትገብር ኢኻ። ብኣይ ይኹንኩም ድሕሪ እዚ መደብ እዚ ኸይድካ ትዛረባ ኢኻ። ንዘይትፈልጡኒ ሰናይት እየ። ቻናለይ ሰብስክራይብ እንድሕር ደኣ ጌርኩም ኮይንኩም፣ ጉልበት ዝኾነ ፍቕራዊ ህይወት ንክህልወኩም ዝሕግዙኹም ቪድዮታት እትረኽብሉ ቻናል እዩ። ሕዚ ሰብስክራይብ ግበሩ ኢኹም። ከምዚኦም ዝመሰሉን ካብዚኦም ዝበልጹን ዓበይትን በሳላትን ዝኾኑ ሓሳባት ክትረኽቡ ኢኹም። እዘን ሎማዓንቲ ዝነግረኩም ምልክታት እንድሕር ረኺብኩምወን ኮይንኩም ኣብ ውሽጥኹም ኣብ ኮሜንት ኣፍልጡኒ ኢኹም። ንዓርስኹም ፈትኑ። እታ ዝገደፍካያ ጓል ኣንስተይቲ ክሳብ ሕዚ ተፍቅራ እንድሕር ደኣ ሃሊኻ ኮይንካ፣ ንመጻኢ እውን ዕድል እንድሕር ደኣ ሃሊኩም፣ ኣብ ባዕልኻ ክትሪኦ ካብ ትኽእል ምልክት ሕሉፍ ንዝኾኑ ሕቶታት መልስታት ትህብ ኣብ ምሸት ማለት እዩ። ሓደ ሰብ እንድሕር ደኣ ረሲዕካዮ ኮይንካ ወይ ገዲፍካዮ እንድሕር ደኣ ኮይንካ፣ ኩሉ ነገር ንድሕሪት ኢኻ ትገድፎ። ትዝ እውን ኣይብለካን እዩ። ኩሉ ነገር ግድፍድፍ ኢኻ ተብሎ። ክሳብ ሕዚ ተፍቅራ እንድሕር ደኣ ሃሊኻ ግን ኣብ ርእስኻ ከምዚ ተኾነኸ፣ ከምዚ ነይሩ ተዝኸውንከ፣ እንታ ኮይነ ከምዚ ኢለ ዘይመለስኩላ፣ ንምንታይ ኢና ከምዚ ዘይገበርና? ኣእምሮኻ ዕርፍ ኣብ ዝብለሉ ሰዓት፣ ማለት እውን ኣብቲ ናይ ምሸት ሰዓት ማለት እዩ፣ እዞም ሕቶታት እዚኣቶም ናብ ርእስኻ እናመጹ መልሲ ንምርካብ ሕልኽልኽ ዝበለ ሓሳብ ይኣትወካ። ከምዚ ጌርና ተንነብር ወይ ንዓይ መሪጻ ተትነብር፣ ኣነ እውን ከምዚ ገይረ ተዝኸውን ናተይ ተትኸውን ነይራ ኣለካ ምሽ? ዘይውዳእ ሕቶታት ኣብ ርእስኻ እናተፈጠሩ ሰላም ንከይስምዐካ ይገብር። እቶም ዘሕለፍኩምዎም ግዜያት እውን እናዘከርካ ብሰላም ንከይትድቅስ ይገብረካ ማለት እዩ። ኣብ ውሽጥኻ ዓብዪ ጸጸት ይቕመጥ። ዘይተመለሱን ዘይምለሱን ሕቶታት እናልዐልካ እታ ጓል ኣንስተይቲ ምሳኻ ንክትጸንሕ ትገብር በእምሮኻ። እዞም ምሸታት እዚኣቶም ብተደጋጋሚ ዘጋጥሙኻ እንድሕር ደኣ ኮይኖም፣ ብፍላይ ድማ ብሕልምኻ ከይተረፈ እታ ጓል ኣንስተይቲ ትሓስባ እንድሕር ደኣ ኮይንካ፣ ናፊቓትካ ኣላ፣ ተዝኾነልካ ነይሩ ምስታ ጓል ኣንስተይቲ ምቐጸልካ ማለት እዩ። ጽልኢ መሲልኩም ገለገለ ሰባት ብቂምታ ትሓስብዎ ሰብ ኣሎ። ኢቭን ብቂምታ ተልዕልዋ እንድሕር ደኣ ኮይንኩም፣ እታ ቅድሚ ሕዚ መጻምድኹም ዝነበረት ጓል ኣንስተይቲ ኣብ ውሽጥኹም ዘይወጸ ፍቕሪ ኣሎ ማለት እዩ። ኣይትኽሰርዎ። መዓልትኹም ብኸምዚ ክሓልፍ ከይትገብርዎ። ካብኡ ድማ ዘይትምጥነኩም ጓል ኣንስተይቲ ብፍቕሪ ደረጃ ምሳኹም ማች ለይትገብር ጓል ኣንስተይቲ ካብ ትሕዙ፣ እታ ናትኩም ዝኾነት ዘፍቀርኩምዋ ጓል ኣንስተይቲ ኣብ ህይወትኩም ኣእትዉ። ካልኣይ ድማ ዋላ ቀይማትካ ክኸውን ይኽእል እዩ፣ ተቐይማትካ ክኸውን ይኽእል እዩ። ብዝኾነ ምኽንያት ተፈላሊኹም ብድሕሪኣ ዝመጻ ደቂ ኣንስትዮ ብሙሉአን ምስኣ ተነጻጽረን እንተ ኮይንካ፣ ሕዚ እውን ፍቕርኻ ኣይወጸልካን። ማንም ትኹን ናብ ህይወትካ እትመጽእ ጓል ኣንስተይቲ ካብታ ሕልፍቲ ትጽብቕ ትኸውን ትኽእል እያ። ኢቨን ዘይመጣጠና ክኾና ይኽእላ እየን፣ ማለት ብደረጃ ማለት እዩ፣ ብናይ ህይወት ደረጃ ዘይመሳሰላ ክኾና ይኽእላ እየን። ብዝግበረልካ ነገራት ብሙሉእ ግን ምስታ ናይ ሕልፍቲ ኣፍቃሪትካ ኩሉ ነገር ተነጻጽሮ ተኾይንካ፣ ተግባራተን፣ መልክዐን፣ ኣዘራርበአን፣ ክናደዳ ከለዋ ኢቨን ዘርኣኻ ኣክሽን ኣሎ ምሽ? እሱ ከይተረፈ ብሙሉኡ ምስታ ሕልፍቲ ኣፍቃሪትካ እንድሕር ተነጻጽረን ኮይንካ፣ ሕዚ እውን ኣይወጸልካን። እሱ ኢልካ ይትረፍካ ንኻልኦት ደቂ ኣንስትዮ ምርኣይ፣ ምጥማት፣ ሓድሽ ፍቕራዊ ርክብ ምጅማር፣ ቀጥ ኢልካ ልብኻ ዘፍቀራ ጓል ኣንስተይቲ፣ ሙሉእ ብሙሉእ ዝወነነትካ ጓል ኣንስተይቲ ኣብ ኢድካ ኣእቱ። ብዙሓት ደቂ ኣንስትዮ ናብ ህይወትካ ኣትየን ብዘይ ምቁራጽ ምስታ ሕልፍቲ ኣፍቃሪትካ ተነጻጽራ እንተኾይንካ፣ ፍጹም ሙሉኣት ክኾና ኣይኽእላን እየን። እቲ ስምዒት ኣብ ውሽጥኻ ዘሎ ኩሉ ግዜ እታ ሕልፍቲ ዝበለጸት ከም ዝኾነት እዩ ዝዛረበካ። ብማንም ጓል ኣንስተይቲ ውሽጥኻ ክረክዕ ኣይኽእልን ወይ ኣሜን ኢሉ ክቕበሎ ኣይኽእልን እና እታ ናትካ ዝኾነት ጓል ኣንስተይቲ ሓዝ። ሳልሳይ ድማ እታ ሕልፍቲ ኣፍቃሪትካ ሕዚ እውን ካብ ውሽጥኻ ዘይጠፍአት፣ ሕዚ እውን ተፍቅራ እንድሕር ደኣ ሃሊኻ ኮይንካ፣ ኣብ ውሽጥኻ ክህሊ ካብ ዝኽእል ምልክት ምስኣ ሓቢርኩም ጽቡቕ ግዜ ዘሕለፍኩምሎም ቦታታት፣ ካፌ ክኸውን ይኽእል፣ መንገዲ ክኸውን ይኽእል፣ እንተዘይኮይኑ ድማ ኣብ ጋለሪኻ ዝነበሩ ንኽልቴኹም ከዘክርኹም ዝኽእሉ ጽቡቓት ዝኾኑ ምስልታት እውን ክኾኑ ይኽእሉ። በጠቓላሊ ናይ ክልቴኹም ትውስታን ዝኾነ ነገር ክትገድፍ እትጽዕር ተኾይንካ። ሓደ ሰብ ካብ ውሽጥኻ እንድሕር ወፂኡ ኮይኑ ናይ ግድን ኣይኮነን ደሊት እናገበርካ ክትውዕል ወይ ሓሊፍኩም ኣብ ዘሕለፍኩምሎም ቦታታት ኸይድካ ኮፍ ክትብል ከለኻ ዝኾነ ነገር ኣብ ርእስኻ ብልጭ ኢልካ ካብዚ ቦታ እዚ ክርሕቕ ኣለኒ ኣይትብልን ኢኻ። ሓደ ግዜ ሰብ ተረሲዕኻዮ በቃ ረሲዕኻዮ ኢኻ። ኩሉ ነገር ካብ ውሽጥኻ ዘይወፀ ሰብ ተልዩ ግን ኩሉ ነገር በቃ መዘከር እዩ ዝኾነካ። ኢቭን ንፋስ እኳ ኣነፋፍስኡ ርኢኻ ኦ ትዝ ኢሉኒ ከምዚ ኣሕሊፍና ነርና ክትብል ትኽእል ኢኻ። ደሊት እትገብሮም ነገራት ወይ ድማ ትጎየሎም ቦታታት እንድሕር ደኣ በዚሖም ኮይኖም ሕዚ እውን ተፍቅራ ኢኻ። ጽልኢ መሲልካ ክኸውን ይኽእል፣ ቂምታ መሲልካ እውን ክኸውን ይኽእል። ግን ኣብ ውሽጥኻ ሓያል ዝኾነ ሙቐት ኣሎ። ሕዚ እውን ኸይድካ ተዛረቦም፣ ፍቕርኹም ኣብ ውሽጥኹም ኣሎ ማለት እዩ። ራብዓይ ድማ ሕዚ ግልፂ ዝኾነ ምልክት እየ ክነግረኩም። እዛ ጓል ኣንስተይቲ ሓቢራትካ ኣብ ውሽጥኻ እንድሕር ደኣ ሃልያ፣ ብኣካል ተፈላሊኹም ብስምዒት ግን ሓቢርኩም እንድሕር ደኣ ሃሊኹም ኮይንኩም ክሳብ ሕዚ ሶሻል ሚድያኣ ትፍትሾ፣ ፕሮፋይላ ቼክ ትገብር ተኾይንካ ስቲል ተፍቅራ ኢኻ ማለት እዩ። ኦንላይን ላይፋ ናኸድካ ቼክ ትገብር ተኾንካ ማለት እዩ። እዚ ውሽጥኻ ናፊቑ ኣሎ ማለት እዩ። ንስኻ ገዲድካ ብኣካል ደረጃ ካብታ ጓል ኣንስተይቲ ዋላ እንተረሓካ ውሽጥኻ ግን ጸሚእዋ ኣሎ፣ ደልይዋ ኣሎ፣ ናብታ ጓል ኣንስተይቲ ክኸይድ ደልዩ ኣሎ። እዚ እውን ከይሓሰብካዮ እትገብሮ ነገር ስለ ዝኾነ ዓርስኻ ክትክልክሎ ኣይትኽእልን ኢኻ። ስለዚ እቲ ብኣካል ዝኸልከልካዮ ሰውነትካ ሕዚ እውን ናብታ ጓል ኣንስተይቲ ክኸይድ ፍቐደሉ፣ ከልኪልካ ድማ ኣይትኽልክሎን ኢኻ። ሓምሻይ ድማ ካልኦት ደቂ ኣንስትዮ ንምእማን እትጽገም እንድሕር ኮይንካ ተፍቅራ ኢኻ ማለት እዩ። እታ ሕልፍቲ ኣፍቃሪትካ ዘጥፍአቶ ወይ ዝበደለትካ ነገር እንድሕር ደኣ ሃልዩ በተን ሓደሽቲ ኣዋልድ ክከሓሓስ ኢኻ ትገብር። እሳ ዘጥፍአቶ ጥፍኣት ካልኦት ደቂ ኣንስትዮ ንክቕፅዓሉ ትገብር። ንኹላተን ብጣዕሚ ሃርድ ትኾነን፣ ብጣዕሚ ኣግረሲቭ ትኾነን፣ ዘይትኣምን ወዲ፣ ዘይትጭበጥ ወዲ ትኾነን። ምኽንያትካ እንታይ እዩ ተባሂሉ እንድሕር ተጠይቕካ ድማ ኣብ ውሽጥኻ ትዝ ትብለካ ተኾይና ደቂ ኣንስትዮ ይእመናን ኢልካ ኢኻ ብደፈንኡ ትምልሶ። ግን ድማ ዝከሓደትካ ሓንቲ ጓል ኣንስተይቲ ኣብ ውሽጥኻ ኣላ። እዚ ዘይተቐረፈ ፍቕሪ እዩ። ኣብ ውሽጥኻ ብኸቢዱ ሓደ ግዜ ስለ ዘቐመጥካያ ኣውፂኻ ንምድርባይ ኸቢድካ ኣሎ ማለት እዩ። ሕዚ እዚ ነገር እዚ እንድሕር ውሽጥኻ ሕዚ እውን ድሒኑ ኮይኑ ማንም ሰብ ክትቅየም ኣይትኽእልን ኢኻ። ካብኡ ድማ ብሓድሽ ሰብ ንምትካእ ውሽጥኻ ኣይኸብዶን እዩ። ሓቂ ዘረባ ለይወፀ ፍቕሪ እንድሕር ደኣ ሃሊካ ግን ኩሉ ነገር ምስ ሕሉፍ ህይወትካ እናተሓሓዝካ እቲ ሓድሽ ህይወትካ እውን ክጠቅመካ ከም ለይኽእል ጌርካ ተቕርቦ ማለት እዩ። እዚ ስምዒት ሕዚ እውን ምሳኻ እንድሕር ደኣ ሃልዩ ኮይኑ ትፈትዋ ኢኻ፣ ተፍቅራ ኢኻ። ምስ ውሽጥኻ ተዓረቕ፣ ምስታ ተፍቅራ ጓል ኣንስተይቲ እውን ፊክስ ግበር ነገራት። ሻድሻይ ነትና መወዳእታን ድማ ኣብ ውሽጥኻ ሓያል ዝኾነ ብስጭት እንድሕር ደኣ ሃሊካ ኮይኑ በቲ ጉዳይ ሕዚ እውን ተፍቅራ ኣለኻ ማለት እዩ። ግዜ ክወግሕ ከሎ፣ መዓልቲ ካብ መዓልቲ እናተደራረበ ክመጽእ ከሎ ኣብ ውሽጥና ዝነበረ ነገር ይርሳዕ እዩ። ነዊሕ ዓመት ጌርኩም፣ ነዊሕ ግዜ ጌርኩም ስቲል ብዝገበረቶ ነገር ብጣዕሚ ትበሳጮ ተኾይንካ ከክንዲ ክትከይድ ውሽጥኻ እውን ዕርፍ ክብል ምፍቃድ ምብስጫው እንድሕር ትመርጽ ኮይንካ ብዝዘከርካያ ብዝረኣኻያ ቁጽሪ ሓያል ትኩሳት ዝስምዐካ ተኾይኑ ክሒዳትካ ትኸውን ትኽእል ወይ ድማ ብዝኾነ መንገዲ በዲላትካ ትኸውን ትኽእል። ቀሊል ዝመስሉ ግን ኣብ ውሽጥና ዝተርፉ ነገራት ተፈጢሮም ክኾኑ ይኽእሉ እዮም። እዞም ነገራት እዚኣቶም ክሳብ ሕዚ ዘሕምሙኻ ተኾይኖም ፍቕርኻ ኣይወፀልካን ማለት እዩ። ሓደ ማንም ዘይፈልጠካ ሰብ ከቢድ ነገር ገይርኒ፣ ጽቡቕ ነገር ገይርኒ ኢልካ ኣይትበሳጮን ኣይትሕጎስን ኢኻ። እሞ ድማ ንብዙሕ ዓመት ጸኒሑ እንድሕር ደኣ ኮይኑ ኣብ ውሽጥኻ ዓብዪ ቦታ ዝነበሮ ሰብ እዩ ማለት እዩ። እዚ ባህሪ እዚ እንድሕር ሃሊካ ኮይኑ ሕዚ እውን ተፍቅራ ኢኻ ማለት እዩ። ምስ ውሽጥኻ ተኣማምን። መብዛሕትኦም ደቂ ተባዕትዮ ጀግንነት እናመሰለኩም ኣውፅያ እየ ካብ ውሽጠይ፣ ረሲዐያ እየ ክትብሉ ትኽእሉ ኢኹም። እቲ ሓቂ ናብ ታሕቲ ወሪድና እንድሕር ደኣ ርኢናዮ ኮይንና ግን ስቲል ኣንገር እንድሕር ትኸውን ኮይንካ ውሽጥኻ ብጣዕሚ ዝበሳጮ እንድሕር ደኣ ኮይኑ በቃ ትፈትዋ ኢኻ ማለት እዩ። ተቐሚጣ ኣላ ኣብ ውሽጥኻ ማለት እዩ። እዞም ሎማዕንቲ ዝነገርኩኻ ስድሽተ ክሊር ዝኾኑ ምልክታት ኣብ ውሽጥኻ ተልዮም እመነላ። ካብዞም ስድሽተ ምልክታት እቲ ሓደ እንድሕር ኣብ ውሽጥኻ ረኺብካዮ ኮይንካ ሰነፍ ኢኻ ማለት ኣይኮነይ ወይ ተሳዒርካ ኣለኻ ማለት ኣይኮነይ። በቃ ሰብ ኢኻ። እዚ ኣይትረስዕ፣ ኩሉ ግዜ ዘክሮ። ሓቂ ዘረባ እዞም ስምዒታት እዚኣቶም ኣብ ውሽጥኻ ክቕጽሉ እንድሕር ጌርካዮም ኮይንካ ሓድሽ ዝኾነ ስቶሪ ክትጽሕፍ ኣይትኽእልን ማለት እዩ። ወይ ናብኣ ተመለስ ወይ ድማ ጠቕሊላ ክትወጽእ ግበራ። ዘይደሓነ ውሽጥኻ ፊክስ ግበሮ፣ ግረው ክገብር ግበሮ። እቲ ዝግበአካ ህይወት ንምውናን ኣብ ውሽጥኻ ዘሎ ስምዒት ፈለማ እመነሉ። ናትካ ክትከውን ትኽእል እንተኾይና ናትካ ናብ ዝኾነት ጓል ኣንስተይቲ ተመለስ። እንተዘይኮይኑ ግን ውሽጥኻ ፊክስ ግበሮ ኢኻ። እዞም ሎማዓንቲ ዘምፀኹልካ ነጥብታት ጠቒሞምኻ ከም ዝኾኑ ተስፋ ገብር። ኣብ ቀጻሊ ድማ ካሊእ ሓሳብ ሒዘልኩም ክመጽእ እየ። ክሳብ ሽዑ ሰላም።